عزو سلامتنا نبصحكم زخبركم تعزبتي كما يتوعلون لهم يسران حموش مقابيت قطر استدلوا زيناو مستندو حزنا لكم كريمنا لنا نمكت لكم بخبر زقدم يرمياس قبرلو عليه بقدامنت ارستاتو አብያተ ትምህርት ወርደት ንብሉጻት ተምሃሮ ሸሊመን ሀገራዊ ኮሚቴ ኦሎምፒክ ውድድር ኦሎምፒክ ቶኪዮ ከመተናው አፍሪቱ አብ ኖዘብ ዓደቀያ ፌስቲቫል ተምሃሮ ተኻይዱ ውድብ ጥዕና ዓለም መልከብቲ ቫይረስ ኮሮና ንኣሜሪካ አጠንቂቑ መንግስቲ ቻይና አብ ዞባ ሆቢያ ጽንዕዎ ንጸንሐ እገዳም ምንቅስቃስ መገሻታት አፈሪስዎ ሽበራዊ ቦኮ ሓራም መጥቃዕታቱ አዛይድዎ ከም ዘሎ ተቐቢሑ አብ ኖዘባ ወርደ ዝርከባ አብያተ ትምህርቲ ማእከላይን ካልኣይን ደረጃ ልዑል ነጥብን ዘመዝገቡ ብሉጻት ተምሃሮ ሸሊመን ኣብቲ ስነ ስርዓት ርእሰ መምሃራን ናይተን አብያተ ትምህርቲ ኣብ ዘስምዕዎ ቃል መስራሕ መምሃርን ምስትምሃርን ብምሕያል ውፅኢት ተምሃሮ ክብ ንምባል ሓያል ጻዕሪ ይካየድ ከም ዘሎ ምግላጽ ወለድን መምሕዳራትን ተርኦም ክዕዝዙ ተማሕጺኖም ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ገብረ ሚካኤል ኣልኣዛር በወገኑ ንብልጫታትን ሕፅረታትን ናይተን ኣብያተ ትምህርቲ ብምጥቃስ ነቲ ብልጫታት ብምዕቃብ ሕፅረታት ንምፍታሕ ኮማዊ ተበግሶታት ክሕይል ኣዘኻኺሩ እቲ ሽልማት ተምሃሮ ፍቕሪ ትምህርቲ ሰሪጾም ዝያዳ ክጽዕሩ ስለ ዝሕግዝን ኣብቶም ካልኦት ተምሃሮ ቅዱስ ቅኒ ስለ ዝሕድርን ብዝለዓለ ከም ዝድፍኣሉ ገሊጹ ኣብ ኖዞባ ኣቁርደት 25 ናይ መባእታ 6 ናይ ማእከላይ ሓደ ድማ ናይ ካልኣይ ደረጃ ኣብያተ ትምህርቲ ከምኡውን 7 ናይ ቅድመ ትምህርቲ 58 ድማ ናይ ትምህርትን ዓበይቲ ንቁጣታት ኣብ ንጡፍ ኣገልግሎት ይርከባ ሃገራዊ ኮሚቴ ኦሎምፒክ ኤርትራ ዝመጽእ ክረምቲ 2020 ኣብ ቶኪዮ ጃፓን ክካየድ ምድለዋት ክግበረሉ ጽንሐ ውድድራት ኦሎምፒክ ከምተናው ሓፍሊጡ እቲ ውድድር ብምኽንያት በደረጃ ዓለም ኣጋጢሙ ዘሎ ለበዳ ሕማም ኮሮና ቫይረስ ናብ ዝመጽእ ዓመት 2021 ክሳገር ከም ተወሰነ ኣህጉራዊ ኮሚቴ ኦሎምፒክ ትማሊ 24 መጋቢት ናብ ኩለን ኣባል ሃገራት ኣብ ዘመሓላልፎ መልእኽቲ ከም ዝሓበረ ሃገራዊ ኮሚቴ ኦሎምፒክ ኤርትራ ብተወሳኺ ኣፍሊጡ ኣብዚ ውሳነ እዚ ዝተበጽሐ ፕሬዝደንት ኣህጉራዊ ኮሚቴ ኦሎምፒክ ቶማስ ባኽ ትማሊ 24 መጋቢት ምስ ቀዳማይ ሚኒስትር ጃፓን ሺንዞ አበ ተራኺቡ ኣብ ኣገዳስነት ምምስጋር ናይቲ ዓለማዊ ውድድር ድሕሪ ዘካይዶ ርክብ እዩ ክልቲኦም ሰመዚ ኣብ ርከቦም ነቲ ብሓያሎ ሃገራት ክጥለብ ጸንሐ ምንዋሕ ናይቲ ውድድርን ጥዕናዊ ረብሓታቱን ብሰፊሑ ድሕሪ ምዝታይ ካብ ክራማት 2021 ኣብ ዘይሓልፍ እዋን ክካየድ ተረዳድዮም ኣለዉ ካናዳ ሕብራት መንግስታት ኣሜሪካን ኣውስትራልያን ዝርከበን ሓያሎ ሃገራት ምዚ ብደረጃ ዓለም ኣጋጢሙ ዘሎ ለበዳ ኮሮና ቫይረስ እቲ ዓለማዊ ውድድር ብሓደ ዓመት እንተዘይተሰጋጊሩ ኣትሌታተን ከም ዘይለእኻ ኣፍሊጠን ምንባረን ዝዝከር እዩ ኣብ ኖዘባ ዓደቀያ ተምሃሮ 17 መባእታ ማእከላይን ካልኣይን ደረጃ ኣብያተ ትምህርቲ ዝተሳተፎ ፌስቲቫል ብ21 መጋቢት ተኻይዱ እቲ ኣብያተ ትምህርትና መሰረት ኩሉ ምዕባለና ኣብ ታሕቲ ዝብል ቴማ ዝተኻየደ ፌስቲቫል ኣብ ባህሊ ስነ ጽሑፍ ውድድር ሓፈሻዊ ፍልጠት ክትዕ ከምኡውን ስፖርት ዘተኮረ ውድድራት ዘጠቓለለ ነይሩ ኣብቲ ፌስቲቫል ዝተሳተፋ ኣብያተ ትምህርቲ ኣብቲ ካብ ወርሒ ጥቅምቲ 2019 ጀሚሩ ብደረጃ ክፍልን ኣብያተ ትምህርትን ክግበር ኣብ ጸንሐ ውድድራት ጸብለልታ ዘርያ ምዃንን ሓላፊ ባህሊ ስፖርትን ጥዕናን ንኡስ ዞባ ዓደቀያ መምህር ኣማኑኤል መልኣከ ገሊጹ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ መዛዘሚ ናይቲ ፌስቲቫል ኣብ ዘስምዖ ቃል ዓላማ ናይቲ ፌስቲቫል ተምሃሮ ብኣካልን ኣእምሮን ተሃኒጾም ተህቦም ዝምባልዮምን መንነቶምን ዘለልዩሉ ከምኡውን ፍልጠቶምን ሓድነቶምን ዝያዳ ዘሐይሉሉ ምዃኑ ብምሕባር ኣብያተ ትምህርቲ ክምዕብላን ብሉጻት ክኾናን ዝያዳ ጻዕሪ ከም ዘድላ ተሓሳሲቡ ኣብ መወዳእታ ኣብቲ ዝተኻየደ ውድድራት ዝተዓወተ ኣብያተ ትምህርቲ ሽልማት ተዓዲሉ ኣብ ከተማን ዓድን ዝነብሩ ተወላዶ ዓደብ ገዛ ንኡስ ዞባ ድዋርዋ ገንዘቦምን ጉልበቶምን ኣዋሂዶም ኣብ ዓዲ ባሮ ናብ ዓዶም ዘእቱ 2 ኪሎ ሜትር ናይ ሓመድ ጽርግያ ይጽግኑ ኣለዉ እቲ ዕማም ብማሽነሪ ዝተደገፈ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዓደብ ገዛ ዓደብ ዛገ ኣቶ ገብሪ ህይወት ገርዝጌር ብኮማዊ ውዳበታት ዝዕመም ስራሕ ኣድማዓይ ምዃኑ ብምጥቃስ ኣብቲ መስመር ዝርከባ ዓድታት ተመሳሳሊ ስጉምቲ ክወስዳ ጸዊዑ ነበርቲ በወገኖም ዘካይድዎ ዘለዎ ናይ ጽገና ስራሕ ነቲ መስመር ንኣገልግሎት መጓዓዝያ ጥጡሕ ንምግባር ስለ ዝኾነ ኣብ ዝሓፀረ እዋን ንምዛሙ ይነጥፉ ከም ዘለዎ ገሊጾም ዓደብ ዛገ ካብ ድዋርዋ ኣስታት 13 ኪሎ ሜትር ንሸነኽ ሰሜናዊ ምዕራብ ትርከብ ኣብ ንኡስ ዞባ እምኒ ሓይሊ ዓዲ ቆራይ ኣብ ዝተባህለት ዓዲ ጤል 5 መናቱ መሓሳት ወሊዳ እታ ጤል ኣብ ቀዳማይ ምልዋሕ
ሓደ ማሕስእ ጥራይ ወሊዳ ምንባራ ኣብዝነ ሕጂ እዋን ግን ሓሙሽተ ከም ተገላገለ ዝሓበረ ዋና አቶ ናስር ሙሳ ኑር ከም ሓረስታይ ሓሙሽተ ዝወለደ ጤል ሰሚዑ ከም ዘይፈልጥ ገሊጹ ሓላፊ ጨንፈር ሃብቲ እንስሳ ዞባ ደቡብ ዶክተር ኣዋዝጊ ክፍለ ድማ ጤለ በጊዕ ኣብ ሓደ ግዜ ካብ ሓደ ክሳብ ክልተ ክወልዳ ንብሩ ምዃኑ ሓሓሊፉን ክሳብ ሰለስተ ዝወልዳ ዓሌታ ጣል ከም ዘለዋ ብምብራህ እዚ ኣብ ዓዲ ቆራይ ተኸሲቱ ዘሎ ኣብቲ ዞባውን ናይ መጀመርያ ተሪኦ ከም ዝኾነ ረዲኡ ኪላታት ሃብቲ እንስሳ ሚኒስትሪ ሕርሻ ብወገኖም ጤል ሓሙሽተ መናቱ ክትወልድ ብርቂ ተሪኦ ስለ ዝኾነ ብደረጃ ኤርትራ ናይ ፈለማ ክኸውን ከም ዝኽእል ኣሚቶም ዝኸበርኩም ተዓዘብቲ ቀፂሉ ዝቐርብ ዜና ሃገራት ወፃኢ ንምክትታልኩም ደጊመ ብኽብሪ ዕድም ቁጥሪ ብቫይረስ ኮሮና ዝተለኽፉ ናብ ኣስታት 423,000 ቁጥሪ በቲ ሕማም ሂወቶም ዝሰኣኑ ድማ ናብ ኣስታት 19,000 ክብ ከም ዝበለ ኣብ ዝግለጸሉ ዘሎ እዋን ንቻይናን ኢጣልያን ተኸቲላ ሳልሳይ ደረጃ ሒዛ ዘላ ኣሜሪካ ክትሓልፈን ዘሎ ተኽእሎ እናዓረገ ይመጽእ ከም ዘሎ ውድብ ጥዕና ዓለም 25 ለካታት ኣጠንቂቑ ኣብ ውሽጢ ዝሓለፈ 24 ሰዓታት ካብ ዝተመዝገበ ሓድሽ መልከፍቲ ናይቲ ቫይረስ እቲ 40 ሚታዊት ኣብ ኣሜሪካ ምዃኑ ዝሓበረ ውድብ ጥዕና ዓለም ኣሜሪካ ብዛዕባ እቲ ኩነታት ቀጥታውን ንጹርን ሓበሬታ ከተቕርብ ፀዊዑ ኣሎ ብመሰረት ኣህጉራዊ ጥዕናዊ ጸብጻብ ክሳብ ሎሚ 25 መጋቢት ኣብ ኣሜሪካ 54,881 ሰባት በቲ ቫይረስ ከም እተለኽፉ 782 ድማ ከም ዝሞቱ ተፈሊጡ ውድብ ጥዕና ዓለም ነዚ መጠንቀቕታ እዚ ዘውፅእ ዘሎ ላዕለዋይ ባይቶ ኣሜሪካ ኣብ ምቅላስ ናይቲ ለበዳን ብሰንኩ ተኸሲቱ ዘሎ ቁጠባዊ ውድቀት ኣብ መሕዋይን ዝውዕል ናይ 2 ትሪልዮን ዶላር ቁጠባዊ ደገፍ ክግበር ክውስን ትፅቢት ኣብ ዝግበረሉ ዘሎ እዋን እዩ እዚ ከምዚ ኢሉ እንከሎ መንግስቲ ህንዲ ካብ ሎሚ 25 መጋቢት ግብራዊ ዝኸውንን 21 መዓልታትን ዝጸንዕን ጠቕላላ እገዳ ምንቅስቓስ ዜጋታት ኣውጅሎ ቀዳማይ ሚኒስተር ናሬንድራ ሞዲ ኣብ ዝሃቦ ጋዜጣዊ መግለጺ ኣብታ ሃገር ብጠቕላላ 481 ዝተረጋገጸ መልከፍቲ ኮቪድ-19 ከም ተመዝገበ ብጠቕላላ ድማ 9 ሰባት ከም ዝሞቱን ብምሕባር ተወሳኺ ለበዳ ንምቁፅር ዜጋታት ኣብቲ ተወሲኑ ዘሎ መዓልታት ካብ ኣባይቶም ከይወፁ ኣዚዙ ኣሎ መንግስቲ ቻይና መልከፍቲ ናይቲ ኣህጉራዊ ጥዕናዊ ስጋኣት ኮይኑ ዘሎ ቫይረስ ኮሮና ከም ተበገሰላ ኣብ ልዕሊ እትግለጽ ዞባ ሁበይ ኣብ ወርሒ ጥሪ 2020 ንዘጽንዖ ናይ ምንቅስቓስን መገሻታትን እገዳ ካብ ሎሚ 25 መጋቢት ብልዑል መጠን ከም ዘፏኸሶ ተጀሚሩ በዚ መሰረት ኣብ ከተማ ውሃን ቀንዲ መስመራት ጽርግያን መጓዓዝያ ባቡር ምድርን ብኣዝዩ ጥንቁቕ ኣገባብ ንኣገልግሎት ክፉት ኮይኑ ኣሎ ሰመዚ ጥዕና ቻይና እቲ ተገይሩ ዘሎ መልዓል እገዳታት መጓዓዝያ ካብን ናብን ከተማታት ዞባ ሁበይ ጥራይ ምዃኑ ብምጥቃስ ምዕባለታት እናተረኣየ ክሰፍሕ ምዃኑ ረዲኦም ኣለዉ ብዘይካዚ ብዓብይ ግንቢ ዝፍለጥ ሓደ ካብ ቀንዲ መስሕብ በጻሕቲ ቻይና ዝኾነ ጥንታዊ ቅርሲ ንበጻሕቲ ክፉት ኮይኑ ከም ዘሎ መንግስቲ ቻይና ኣፍሊጡ ኣሎ እንተኾነ ግን መንግስቲ ቻይና ነዚ ስጉምቲ እዚ ከም ዝወስድ ዝገልጽ ዘሎ ኣብታ ሃገር ናብ ደረጃ 0 በፂሑ ጸንሐ ሓድሽ ተሪኦ መልከፍቲ ቫይረስ ኮሮና ኣብ ዝሓለፈ 24 ሰዓታት ከም ዝወሰኸ ኣብ ዝግለጸሉ ዘሎ እዋን ብምዃኑ ስክፍታታት ፈጢሩ ኣሎ ይኹን እምበር መንግስቲ ቻይና ምዝያድ ሓድሽ መልከፍቲ ምስ ምምላስ ካብታ ሃገር ወጻኢ ዝጸንሑ ዜጋታት ከም ዝተመዝገበ ምዃኑ ብምንጻር ሙሉ ብሙሉ ኣብ ትሕቲ ቁፅር ውዒሉ ከም ዘሎ እዩ ገሊጹ ዘሎ ብመሰረት ጸብጻባት ጥዕና በቲ ኣብ ወርሒ ታሕሳስ 2019 ኣብ ቻይና ዝጀመረን ዳርጋ ኣብ መላእ ዓለም ተላቢዑ ዘሎ ሕማም ዛጊት ኣስታት 423,000 ተለኺፎም ኣስታት 19,000 ድማ ሞይቶም ኣለዉ ኣብ ልዕሊ መርመራት ኮምፒዩተር ውድብ ጥዕና ዓለም ዝካየድ መጥቃዕቲ ሳይበር ኣብዚ ወርሒ ብልዕሊ 2 እጥፊ ከም ዝዘይደ ንላዕለዎት ሰመዚ ናይቲ ኣህጉራዊ ውድብ ብምጥቃስ ማዕከና ዜና ብ24 መጋቢት ኣቃልሐን ላዕለዋይ ሓላፊ ፀጥታ ሓበሬታ ናይቲ ኣህጉራዊ ውድብ ኣብ ዝሃቦ ጋዜጣዊ መግለጺ ኣብ ልዕሊ ሳይበራዊ መራኸቢታት ናይቲ ውድብን መሻርክቱ ትካላትን ለበዳ ቫይረስ ኮሮና ንምግታእ ንዝካየድ ዘሎ ጥዕናዊ ምርምራት ምስኡ ዝተኣሰር ንጥፈታት ካልእ ሓበሬታ ንምስራቕ ዝፍጸም ሳይበራዊ መጥቃዕትታት ብልዑል መጠን ወሲኹ ከም ዘሎ ረዲኡ እቲ ላዕለዋይ በዓል መዚ ናይቲ ውድብ ወሲኹ ፈጸምቲ ናይቲ ሳይበራዊ መጥቃዕቲ ንምርካብ ዝተኻየደ ጻዕሪ ዛጊት ክዕወት ከም ዘይካለ ምጥቃስ መንግስታት ነዚ ኣህጉራዊ ጥዕናዊ ስጋኣት ንምምካት ንዝካየድ ዘሎ ሓያል ጻዕሪ ዝዘርግ ስጉምታት ንምክልኻል ምትሕባረን ክሕይላ ፀዊዑ
ውድብ ጥዕና ዓለም ነዚ መግለፂ ዝህብ ዘሎ ቁፅሪ ብቫይረስ ኮሮና ዝሞቱ ሰባት ብደረጃ ዓለም ናብ ኣስታት 19,000 ክብ ከም ዝበለ ኣብ ዝግለጸሉ ዘሎ እዋን እዩ። ውድብ ጥዕና ዓለም ኣብ ምጅማር ናይዚ ወርሒ ቀርሰንቲ ሳይበር ንኣካላት ናይቲ ኣህጉራዊ ትካል ተመሲሎም ካብ መንግስታትን ውልቀ ሰባትን ዝተፈላለየ ተኣፋፊ ሓበሬታን ገንዘብን ንምዝማት ይነጥፉ ምህላዎም ዘነፅር መጠንቀቕታ ኣውፅኡ ምንባሩ ይሕበር። ኣብዚ እዋን እዚ ብውድብ ጥዕና ዓለምን ምስ ጥቡቕ ምትእስሳር ዘለዎም ናይ ጥዕናዊ ምርምር ትካላት ውልቀ ሰባትን ቫይረስ ኮሮና ንምካት ንዘካይድዎ ዘለዎ ምርምራትን ተመዝጊቡ ዘሎ ምዕባለታትን ቀንዲ ዕላማ ትካላት ስለላን ፀጥታን ናይተን በቲ ቫይረስ ተጠቂዐን ዘለዋ ሓያላን ሃገራት ኮይኑ ምህላው ዝሓበሩ ኪላታት ናይቲ ዓውዲ እቲ ተኻይዱ ዝበሃል ዘሎ መጥቃዕታት ሳይበሩን ካብኡ ዝፍለ ከም ዘይኮነ የገንዝቡ። ኣብ ሃገራት ምዕራብ ኣፍሪቃ ብሓፈሻ ኣብ ናይጀርያ ድማ ብፍላይ ቀንዲ ፀጥታዊ ስጋት ኮይኑ ዘሎ ዕጡቕ ሽበራዊ ጉጅለ ቦኮ ሓራም ኣብታ ሃገርን ጎራብታን ዘካይዶ መጥቃዕታት ኣዛይድዎ ከም ዘሎ ተቃሊሑ። እዚ ዝተገልጸ እቲ ሽበራዊ ሓይሊ ትማሊ 24 መጋቢት ኣብ ክፍለ ሃገር ዮበ ኣብ ልዕሊ ሰራዊት ናይጀርያ ብዘካይዶ መጥቃዕቲ ልዕሊ 50 ኣባላት ሰራዊት ከም እተቐትሉ ኣብ ዝጋዋሓሉ ዘሎ እዋን እዩ። ማዕከናት ዜና ንዓይኒ መሰኻኽር ብምጥቃስ ኣብ ዝሃብዎ መግለፂ ኣብ መንጎ ክልቲኦም ወገናት ንልዕሊ 7 ሰዓታት ብዝቐጸለ ምልውዋጥ ተኽሲ ሓያሎ ድሩዓት መኻይን ከም እተቓጸላ ተቃሊሐን። በመሰረት መግለፂ ሚኒስትሪ ምክልኻል ናይጀርያ ኣብቲ መጥቃዕቲ ኣባላት ሰራዊት ናይጀርያ ከም እተቐትሉ ካብ ምግላጽ ሓሊፉ ዝሃቦ ሓበሬታ እኳ እንተዘየለ ድሕሪ መጥቃዕቲ ሓይሊ ኣየር ናይጀርያ ኣብ ልዕሊ ዕላማታት ናይቲ ሽበራዊ ጉጅለ ደብዳብ ከም ዘካየደ ኣፍሊጡ ኣሎ። እዚ ከምዚ ኢሉ እንከሎ ኣባላት ናይቲ ሽበራዊ ሓይሊ ምዃኖም ዝተገልጹ ዕጡቓት ብ21 መጋቢት ኣብ ጎረቤት ሃገር ጫድ ኣብ ልዕሊ ማዓስከር ሰራዊት ብዘካይዱ መጥቃዕቲ 92 ኣባላት ሰራዊት ጫድ ከም እተቐትሉ ማዕከናት ዜና ንሰመዚ ናይቲ ሃገር ብምጥቃስ ኣቃልሐን። በቲ መጥቃዕቲ ቁፅረን ብልክዕ ዘይተገልጸ መኻይን ሰራዊት ጫድ ከም እተቓጸለ ኣዘዝቲ ሰራዊት ጫድ ሓቢሮም ኣለዉ። ብመሰረት ጸብጻባት እዚ ናይ ቅድሚ ሳልስቲ መጥቃዕቲ ቦኮ ሓራም ኣብቲ ሃገር ካብ ዘካይዶ መጥቃዕታት ዝዓበየ ሰብኣዊ ክሳራ ዘውረደ ኮይኑ ተመዝጊቡ ኣሎ። ኣብ መጓዓዝያ ባሕሪ ዝነጥፋ ኩባንያታት ናብ ኤውሮጳዊ ሕብረት መጓዓዝያ እታውን ሰደድን ንኽገብራ ዝተዋህበን ፍቓድ ክሳብ 2024 ከም ዘለዎ ክቕፅል ተቆጻጻሪ ኣካል ኮሚሽን ኤውሮጳዊ ሕብረት ብ24 መጋቢት ወሲኑ። እቲ ካብ 2009 ኣትሒዙ ኣብ ልዕሊ ኩባንያታት መጓዓዝያ ባሕሪ ዝተገብረ ሕድገት ክፉት ምንቅስቓስን ምልፋን ኩባንያታትን ኣብ ምግዓዝን ልዑል ዓቐን ዘለዎ ፍርያት ሃገራት ኮሚሽን ኤውሮጳዊ ሕብረት ኣብ 2014 ብ5 ዓመታት ክናዋሕ ድሕሪ ምፍቃዱ ክፉት ኮይኑ ምጽንሑ ጸብጻባት ይሕብሩ። ተቆጻጻሪ ንግዳዊ ንጥፈታት ኮሚሽን ኤውሮጳዊ ሕብረት ምንቅስቓስ ልዑል ዓቐን ዘለዎ ፍርያት ካብን ናብን እቲ ሕብረት ንንግዳዊ ተወዳዳርነት ኣብ ሓደጋ ካብ ዘውድቑ ንላዕሊ ኣብ ምጉዳል ዋጋታትን ምምሕያሽ ብሉፅ ቀረብን ዘለዎ ኣድማዓነት ስለ ዝዛይድ እቲ ውሳነ ከም ዝሃብ ኣፍሊጡ። ብመሰረት ኮሚሽን ኣብ ኣህጉራዊ መጓዓዝያ ባሕሪ ዝነጥፋ ትካላት ተሓቢረን ዝገብርኦ መጓዓዝያ ንብረት ኣብ ምርጋፅ ኣህጉራዊ ቀረቡን ልዑል ብልጫ ከም እተረኽቦ ይጥቀስ። ኣብ መወዳእታ ናብ ሎሚ 25 መጋቢት ኣብ ዘውጊ ሕለይቲ ኣብ ወሰናስን ደሴታት ኩሪል ናይ ሩስያ ዝተኸስተን 7.8 ሬክተር ዝተዓቀነን ሓደጋ ምንቅጥቃጥ ምድሪ ሓደጋ ሱናሚ ከስዕብ ስጋኣት ተፈጢሩ ኣሎ። ሃገራዊ በዓል መዚ ምምሕዳር ውቅያኖስን ጠፈርን ኣሜሪካ እቲ ኣብ ኣስታት 57 ኪሎ ሜትር ማዕሙቕ ምድሪ ዝተበገሰ ብርቱዕ ሓደጋ ምንቅጥቃጥ ምድሪ ሓደጋ ሱናሚ ከስዕብ ተኽእሎ ከም ዘሎ ምጥቃስ ኣብ ደሴት ሃዋይ ምክትታል ይገብር ከም ዘሎ የረድኡ። ሰመዚ ኣሜሪካ ብዘይካ ደሴት ሃዋይ ሓደጋታት ሱናሚ ኣብ ሩስያ ጃፓንን ኣብ ሰላማዊ ውቅያኖስ ዝርከባ ደሴታትን ክኽሰት ከም ዝኽእል እዮም ዘጠንቅቑ ዘለዉ። በዓል መዚ ምክትታል ሜትሮሎጂ ጃፓን ብኣንጻሩ እቲ ምንቅጥቃጥ ምድሪ ካብ ምልዋጥ ኣብ ሓይልን ብራኸን ማዕበል ሓሊፉ ከምፅኦ ዝኽእል ምዝባል ይኹን ሓደጋ ሱናሚ ከም ዘየለዩ ኣብ ወግዓዊ መርበብ ሓበሬቱ ኣስፊሩ ዘሎ። በቲ ምንቅጥቃጥ ምድሪ ኣብ ልዕሊ ሰብ ይኹን ንዋት ብዛዕባ ዝወረደ ዕንወት ዘነፅር ዛጊት ዝወፀ መግለፂ የለን። ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ ናይ ስራሕ መዓልቲ